ሰላም ሰላም ፍትዋትን ክብራንን አመን ለዓለም ትርከቡ ናይ ቻናለይ ቤተሰብ ከመይ ትኾኑ ኩሉ ሰላም እግዚአብሔር ይመስገን ወገነይ ሰላምዬ ንስኻትኩም እውን በብዘለኹምዎ ሰላምኩም በዝሕ ተረፍ ክብለለይ በዓልቲ ሙሉእ ተስፋየ እንኳዕ ድማ ናብ ቻናለይ በሰላም መጻኹም ናይ ሎማዓንቲ ቪድዮ ዝኸውን ከዓ ደቂ ዓበይቲ ወይ ማዕረይ ባይ ዘ ወይ ክብራት ኣሕዋተይ እስከ ዝኾነ ነገር ማለኒ ቁሪ ክመት ኢለ إيدي تسالي خمات له زعد زنه قري وي بس ما أنك نقرأكم ما يخالم بتعم حيال قرنيوس كعم عزيز فلتن سكال تمكاتين بركة عند حرس دحن كخاني ولنا ما يتناينا قرر زعد زلنا مالتي إنها كبرت حواتي لو ما عند سكوا علي كريئكم باي زويدك مرانك ممكن بهالكلنا بصراحة إنك علن دعي عن ناس أسرح لي لم يروحينا كفالي متأني بقى ولا خمسي مزم سرحتني مساعتهم يكسرح زوعل لك خماتهم لك عمالتي تخفلن زي ولي مساعتهم يسرح زوعل ندعي لهم لي خوينا يفلطن نيلو ما عنتو على اسك خريئكم كاوخاني اسك كله اريس كارينا زولكم ناو نيركم كاريئكم يا الراس لازلو مالتي لو ما انتي ما يكستي لخير زعما حيال يعني ربك فش نالت وحد نغاري نيرنا ما يرخوك خذل أفسيسة زمن دوريت بوملوك على محمد سجيريو كاوزي نازاركو ويا مالتي زاد تريوار لهم كشنا أيام برارمو درجة حنت مترو 9 سنتيمتر يا أنا رجع بيتي ويا معريا وإذا خشنا طالعت شعرت كاريا زلت يعني إيش زورا أخلتيا كاميريو زا خشنا زلت وهالات شعرت كاري تخن كبابي 3-4 كاري زخون دمو بوشتي ناي تحتي درجة لو الماتيو زير أخوكم ياو ذات أرزن قرعة رأيتكم من بر على بوشت حزنا أمنت كمني حرج أسفيزا شجورتات زخون يكون قوتة نجار دست نجار عبيسي بقى بعين خالك تريس لك نجار إذا أمت اللو بوشت قهر اللو إذا خشنا دمو نورمال كشنا شعرت كاري زلكم زلكم دمو كيتشن كابنيت بحرقة صغيرة كاوخاني استوف زيني عوي زيني عد عرب نطقومو لاوندري بتاعي امط الله زبناتي حساب مالتي ያው ንحوار ምበር ንግዚ እንኳን ከም ክላስ ይኸጥቆሞ ቆልዑስ ከዓዝ መጽው ደጋ ቤት ወይ ማዕረይ ደحنا خራይ እንድሕር ዘውፀለይ ኮይኑ ንግዚኡ ንዓይ ከም ካልኣይ መደቀስ ይገብሮሞ ተኻለት ከዓኒ ንኸካሪ ይሓሲበኒኹ ካውዚ ከዓኒ ዝትሪዎ ዘለኹም እዚኣ ማለት ይዛ ክላስ እዚኣ አመደቀሲ የኔኹ መስለኒ ነኖ ሳሎን እዚ ሳሎኒ በጣዕሚ ሰፊሕ በቃ ጎልጎል ይስቂሉ እንዲያም ተዝኸፈል ነርስ ክልተ ሰፋሕት ክላስ ምዃነ ያው በዚ ከዓኒ ብሳሎን ጌርኩም እዚ መረባዩ ረይዎ መረባዩ زايح عني خانشول يا مالتيونا بتعمل سفيحيو سهلون بتعمل مالتين أنا سجر من التعيه ملو مركز وفاتيس خمل اللي ديونا والكنيرنا إذا ماي ناو حفكو وي ماي بزي حلو خاوزي آخشنا يا خاو عني قدي ناو سمري ساعتين بر مدك أسلا خاريكم نيرة وشت مدك أسخ عني شنت بيتلو خاوز حد حوات هيتر لخن مدك أسسي نمتاش شنتي تقورلو أبعد ناس ما يلنو كويج إنه يقلت له بفزم تعمر أيجنو أيبل كم أتحزن أيو نمتاي ريو انتني هو تانكر مالوتي قدي تابيتون بوتا حزي تانكر زي ولا كذا أي سرحن برماي حزي أو حد بوتا بتاريات مز سالستي سو منا تزبخ أيا نشنت بيتنا نمتحد أزبي بتشا تانكر ما يخاط ستيل زيت خالمبل سلازع قرن بك هابون بايز مال حتى كي حتقومط تانكر مالت عاول على هدم زقمات يوم مالتي سلازي كبرات حواتي اذا تريو زلهم قوص القومه نابل علي ولا سالتي روعي حمشي 10 توالي يوزع نلعلي ديومو كاو تانكر عاول علي امد تانكر كعني مايك تفخلا ناف شنتيتنا ناف كشنه يمزق مالتيو ازي مالت شنت بيت ماي ايس اننزلو مايك تمصخلا كابون باخ مصليو مايك تطفخلا دمو خاف تانكر كوردليو سلازي 4 ساعات ماين هو شنت بيت ايجني مالتيو እና ደቃ ቤት ወይ ኣብ መደቀሲ ሽንት ቤት ግድንዩ ሓራስ ትከውን ትኽእል ሓራሳት ትኾነ ትኽእላ ሓደ ካላይ ከዓኒ ዓውይ ሰብተልዩ
ويكعليت اندحت فرحة وينكن أمرك أسي شنتيتس نبوزح نقر طقام أيو كالاي كعني شنتيت أيدل اندحت الله وينكن سراميك تقور أمو نجزيو يزولكن إذا أنا إلي محسابيتنا شنتيت ما تقامي تقاريفكن جزياو ناقحتكن كتقورة تخليها هنكم بزل جزا كاريكني أنا ونجزيو شنتيت هاي تقومن اسكاف سلس 4-5 قلع زولك أي تقومن أو حتى يقوم تقلقن شنتيت قينا برت أمتأتا سراميكات تقطم ما يمنامن تقطمو أبزلينا ساعات إذا أنا إلي محسابيتنا أنا شنتيت ما تقامي تكفكف تبلوان مالتي ያው ንወደፊት ካርኤኩም ይኸውን ከመይ ዝኸውን ስለዚህ ያው ሽንቶይ ታገዳሲ ወገኔ ሓንቲ ኻኒ ያው ብደገ ዘላ እያ ታብ ደገ ዘላ ካርኤኩም ኢና ሕዚ ረይዋ እዚ ኣን ሕዚ ያው እዚ መደቀሲ እኒኹ መደቀሲ ባዕሉ ክልተ በር ኣለዎ ሓደ ብሳሎን ኣቲኻ ካላይ ከዓኒ ብደገ ተኣቱ ትኽእሉ ብሳሎን ቁም ተኣቱ ትኽእሉ ሕዚ ንኣብነት መደቀሲ መብዛሕትኡ ሰብ ታይዱ ብሳሎን ብቻ እዩ ዝኣቱ ብደገ ይውሊ ግን ጉድኣቱ እንታይ እንሂዎ ጋሻ ሳሎን ከለኩም ከሎ መደቀስ ብደገ ዘይምእታውኩም ዕጹው ተኸይኑ እንታይ ጉድኣቱ ሓደ ሳሎን ጋሻ ከሎ ብና መደቀስ ተኣቱ ከለኩም ብማእኸል ጋሻ ኢኹም ትኸዱ ትመጽ ዘለኹም ሓደ ካላይ ከዓኒ ዝኾነ ሓደ ጋጋጥም ከሎ ክልተ በር ተልዩ ኣማራጽ እኒኩም ካልሳይ ከዓኒ ሕድሕድ ተካሪቦ ትኾንኩም ሳሎን መደቀስ ነንወን ተካሪ ይኽእል እዩ ራብዓይ ከዓኒ ደቂ ዓበይቲ ወይ ንስኻትኩም ሳሎን ብቻ ክሕዝየ ተልኩም መደቀስ ተካሪዋ መደቀስ ብቻ ተኣኽለንያ ተልኩም ሳሎን ተካሪቡ ስለዚ መደቀስ ክልተ በር ምህላው ንብዙሕ ጥቕሚ እዩ ዝጠቕመካ እንድሕር መደቀስ በር ዘይብላ ግን ብዙሕ ነገር ትጎደአኩም ምንም ጥቕሚ የብላይ ማለት እዩ ንዓይ ከምዚ ገይረ ዝርዳእኒ እና ያው እዚ ማይ ናጎጠትኩ እየ ማይ ጎጢጠ ማይስቴ ወዲ ዓላላ የዘብሎ ምክንያቱም ሲሚንቶ ማይ ዘጥንክሮ እንድሕር ተባሂሉ ማይ ከዓ ክሰተልዎ ካውት ምን ድበይ ደሞ ማይ ዘዕቋረ ከምዚ ገይረ ጻሪገ ንበረኸ ኣወጻጺኤ መረባይ ኣደራሪቀ ንገዛይ ይኸይድ ኣለኹ ማለት እዩ ሞይተ የቆር ማርያምን ታይደየ በቃ እውነት ገዛኻ ግን ባዕልኻ ተስርሐ ካለኻ በጣዕሚ ይጽብቕ ኣነ ብዙሕ ሸለልትነት የዝርኢ ብዙሕ ነገር ኣይኮነን ዶ ኣብ ቅድሚኡን ኮፍ ኢልካሲ ንእሽተይ ሰዓት ከመይ ገይረ ከርደኩም ዋረንስ ንእሽተይ ሰዓት ፍልይተልኩም እዚ በቃ ናብታ ስሩሕን ጉያ እምበር ናይ ባዕልትኹም ማለት ናይ ሰብ ነገር ብዙሕ ኣይርድእን ኮንትራት ሃብኩም መዓልታዊ ሃብኩም እና መዓልታዊ ደግሞ ኣይተስርሑ ኮንትራት ይጽብቕ ሓደ ነቲ ግዜኹም ካልኣይ ከዓ ንገንዘብኩም ኣብ መዓልታዊ ብጣዕሚ ሰብ ለጠጥ ዝብል ግን ገንዘቡ ብቻ እዩ ዝቋር እዚ ኣጽርና ኮንትራት ጌርኩም መስርሕዎ ካብኡ ብዝተኻለኩም መጠን ገዛ ክትስርሑ ካለኹም ናይ ገዛ ኣቑሑት ትገዝኡ ካለኹም በዓልትኹም መጓዓዝዎ በዓልትኹም ምጽዎ ደዊልኩም ኣስርሕዎ በዓልትኹም ማለት እዩ ተተኻኢሉ ኣይኮነን ደሞ እና መጻኹም ኣነ ሕዚ ማዕጾ ክሰርሕ ካለው ለፈጽፈጽ ይብል እግረም ኮይና እየ ዝጻርጋ ማለት እዩ ተዘይ ኮይኑ በዓል ዋና እንድሕር ዘይብሉ ግን ናብኡ ይደርቕ ይባላሸው ምናምን እና በዓል ዋና ኣገዳሲ እዩ ኣብ ገዛ ምስራሕ ክብራት ኣሕዋተይ እና ከምዚ ኣገይረ ማይ ኣሰታቲ ዛቆሪ ቁሑም መቢለያ ከዓ ንገዛይ ክኸይድ እየ ክብራት ኣሕዋተይ እና ያው ከምዚያ ትመስል ደቂ ዓበይቲ ወይ ማዕረይ እንግዲህ ያው ትመረባ ኣብ ጫፍ ክረአየኩም ይሆ ክሽኖ እንሄውዚ መደቀስ እንሄውዚ ሳሎን እንሄውዚ ብድሕሪት ደሞ ሓንቲ ሰሪስና ሓንቲ ሽንቴት ዓርያ ዝንሄመር ኩላ ትረአለያ ማለት እዩ እና ናይ ሎማዓንቲ ውዕለይ ከምዚኣ ትመስል ነይራ ክብራት ኣሕዋተይ እንግዲህ ያው ጸሎት ገይረልና መፈጸምትኡ የርኢ ክበልና ገዛ ምስራሕ ሕማም ርእሲ ብጣዕሚ እዩ ከቢድ ገዛ ክበሃል ብክልተ ቃል ኢኻ ትጽዋዕ ግን ስራሓ ግን ቆፂርካ ይወድኣን ገሪምኒ ብጣዕሚ ደቂ ዓበይቲ ወይ ኣብ ዝኾነ ሰዓት እንዲያም ተጨናኒ ቅርሺ ሲነሲ ናብ ቃተይ የሚያህለኩም ዕብድ ዝገብረኩም ቀርስኩም ይስሕተኩም ብጣዕሚ ማለት እዩ ኣነ ደሞ እንታይ ሕማቅ ጸባይ ንህንስ ዝሓስኩዋ ምውዳእ ሓደ ሰብ ሸለል ይብሎ ወላ ካይተለመፀ ይኣቶ ሰኢሉ ዘይነበር ይብል ኣነ ግን ዝሓስኩዋ ዘይውዳእ ንምንታይ ልህልኸ ይዝሕሰን ብጣዕሚ ተጎዲእየ ዝረዝሮ ግን ተመስገን ዘዝቀደመ ያው ኣብ ተስፋ ዘይቆርጸሉ ግዜ በፂሐ ተመስገን እንግዲህ ክብራት ኣሕዋተይ መጨረሻው ደግሞ እንታይ ይኸውን ቀለም ምስተቀለመ ሰራሚክ ምስተጎሮ ቢትሮ ምስተጎሮ እንታይ ይመስል ንዝብል ክርኢና ዘዝቀደመ ግን ወዲእና ኣይቁሪ ካልናየን ዘይመስል የመሲለ ስደት ካጥዕም በእውነት ብድሕና ገንዘብ ኳ ትሰርሕ ወይኔ ሓበሻ ስራሕ ግን ይሃብካ እዩ
بزخنا جن دق عبيت واي إلو ما أنت بدي زي أتمثل نيرا سسنايو